كمتي عنتو مأتوي ناتجلس أزنبرة جوجللوخ جزاو بيت مخرج تجري استفلالو أكلات نمركابن أب وقتاوي بوليتيكاو خناتات تجري نمزتاي بأورو دماتهم عنتو استلعلو نتوتات حدا ناي بريتوريا سمم معنا تفاصات ما زملكت كساب حزي زلو البركي تخال أي دما تزنبرة جزاو من محدار ناي سلطان جزو أبكي عسل زنبرة نسو تخطيلو زجبر داقمة والدبع جزاو من محدار تقراي انتايك مسل علو زبل أو ودا دباز جزاو من محدار زيون قدمو زتات عايشة بدنبي مسارات زتات عايشة جزاوي بيت مخرج تقراي سلازولو نايز جزاو بيت مخرج تقراي زي قدت هايك مسل الله أبز جزاو من محدار تخلا ويداقمة تخلا زملكت نمزتاي مسيتا تحيزون بأورو أفتو ناي بريتوريا اسم معنات ستقمطو سراح حالفنة نايتي جزاو من محدار مسؤوم حاويسو زغوت حدا ناي قصالي مرصا تግራይ زملكت سلازخونه نسون كم أجندة العلنا بحافش ድማ حويت ناي تግራይ دحري جونوسايداوي كينات زلو حويت زملكت كم أجندة حزنا وجللوخ تلايخو خابزي مسزم أكلات زياتهم كرخب فتيني مالتي ثم زرخبنا يوم أكلات بأورؤو 4 عبيت أكلات كنركب لنا نحنا أكدنا نيرنا تخونا خافتو ذا أكدنا يأكد سفح حلو استفلاليو هاجرات أوروبان أمريكان كنركب كيلنا مسناي أمريكا إمباسي أمباسادر زجبرنا يو زتا كمون مسناي أوروبا حبرتن ناي أفريقيا حبرتن ونكن رخب أبتل منا نيريو كاوزي بتوسخ دما ناي إثيوبيا منجستون أبناي تግራይ ጉዳይ كساولومي زمصو عمصاصان زتخطلو خيدن كنزتي نمنتاي وزو كرايسيس زي ودينا خمزلنا ونكنلعلن بقصال انتاي كغبر كم زلو تግራይ كم بيت مخري زلنا كونسرن خنلعل زحزنا يوم تلمتات نيروم كابزيوم مس أفريقيا حبرت زجبرنا خنرخب زجبرنا يفتنا عيكنعن مس كالوت جن مس كلهم كنرخب كيلنا هنا مالتي مسنا أمريكا إمباسي مس أوروبا حبرت مس ناي يونايتد كينغدم مس كندا فرنساي جرمن طليان نيذرلاند دنمارك سويدن نروي فنلاند ذا أمساسولو عدتات إمباسيتاتهم ويتم أمباسادرات ويناتاتهم لؤخات بزلولو أسفحنا ناي بيت مخرنا قداين نايتي جزاو من محدار تግራይን مسؤول تحيز زل علوتهم عنتو استلعلو ناي بريتوريا سمعنا تفصاصما تمزابلتي ناي مملاس قداي جزاتها حدنت ناي مرغاص قداي تمرصاون حاوسكا استلعلو عبيت اجنداتات اللو ابز زتزي بناتنا جمجم عوت زخونه زته غيرنا يلناينا نامن بفلاي دما تግራይ حز زلات الخنتات ابز حلفه جزاو من محدار ناي بريتوريا سمعنا تخطيلو كطايش زنورو جزاو من محدار أب مسرارتو يكون أب كيدي مسرارتو بدحريو ون أب زفتمم تجبارات زنورو خفتات بتدقاقامي بكاب استفلالي أكلات اللي على سلا زنورو توم سحتات نساتهم أو زو حزاتنا يزلنا قلولاو كنأتي وانا مخنيات مخانم بمقلات دحر حزون نحدا عمت تناوح سلا زلوتناي جزاو من محدار عدمه أب زناي حزي زتناوح ناي جزاو من محدار أو أقرأ أو ودادبا تايك مسل اللو كما يحقق خون يجبا جدز بيت مخرخن تايك خون يجبا بقبلو بزتساقعة أبز حزر أوان نايسم ناي بريتوريا اسم معنات مفتسام زكالولو بزتمال أملكو مفتسام زكالولو خناتات كما يخون اللو بزبل كنزاتن عوت زاتا خنجبرن كيلنا إنا مالتي كلاتنا خمن نفلطو تግራይ መንግስትነት ካብዝ ፈርሳ ዓመታት ተቆፂሮም እዮም እቲ ዝነበረ ናይ መንግስትነት ምፍራስ ጉዳይ ግን
كابز تمرت منجستي دعا فرس نمبر بدحريو منجست ألبا خوينا نقصلينا مالته يكونه عفتنا يشجع جرجيزة خهل زخل بتفطروا ببحريو أبزخونه يكون عدي عمنا يشجع جرجيزة كهل زخل منجستي جيزاو منجستي سلست جيزاو منجستي خلوا وزقبوهم تكالات دما ناي جدن كالوت أكالات بزسر حلنا سرح ترح زي كونه نايتو عدي الله زبحالو حيلتات نايتو هزبي مورال تاريخ سنلبونا مسرت غيرهم كتايش زقبوهم كم بايتو زعم السولو تكالات مسرت عويان مخانم نمبرح يتو حدا سعرس تجبره إذا بايتو زي وإذا جزاو بيت مخرزي ناي هزب تجراي ناي زمانات حطو راح زي كونس ناي زمانات لمدي سرعة منجست بتجراي حد شيء كونه كل جزء بايت أو سرعة سريعو بيت مخر تخيلو زسرح قبول النت زلو تأمن النت زلو منجستاو محدرة تخيلو سرعة أسفينو حجن رتعن زسفن بحجن سرعة زنبرلو كنتات النفط رزمته حزبي حزم تخونون إذا قد دايزي نخهلي حدا عبي علامة غيرنا ننكسقصلو مخنيات نزئي مالتي سلازي كم جزاو بيت مخري كابل عليك الساب تحتي من محداراوي محاور تتناخيرو حزب زامنولو من محداراوي محاور تتناخيرو ناي حزب قبولنت زلو خوينو تا انكو عقم حزب تግራይ تبحال بهراو حدنت كرغاغص زخيلن بوليتيكاوي ماخل مفتارن يتو زعبي حد علامانا نغورو مالتي كساولوم ز بوليتيكاو ماخل زي اينبرنان ببي فينو نات راجحه زخيد زنبره بوليتيكاو حيلي كمأخل زتجبره قال سجن أب قرب أوان زبيت مخرج طايش كيلي مالتي أب سججر أوان كهل زخيل زحشق أمنا زلوا تكال زبيت مخري زوي مالتي زتفعل على بوليتيكا تحساس بازلهم أكلت ببوليتيكا بارتنت زتودوا يخونو بسيفيل محبرة النت زتودوا كالوت محبر سباوي مرحت زبالو وي كوميونيتي ليدرز نبلوم أبوتات دياسبورا مهوران كل أكل كلولو بزخيل من جدي زتت عايشة جزاو بيت مخرس لازلو إذا جزاو بيت مخرزي تتناخيرو أتو تأمن النتن قبول النتن زلوا بأقوى خسرح زخيل من محدار نمتكال زجبر تعري عدمو كان إشتين تخونه ولا جن زمت جيزة نشتاي سلازي كنا بكلمنا زول جيزة نشتاي سلازي كنا زم بدنبي عبستت عايشلو دنبي تقاط إيرام زتوهاو سرحن حالة في النتن بأقباب نخسرحن بقبلو تهزب تجراي زدليو نخفت سم كابز زلنا يقلولا وتيناون نبز تمرت أمن جست نخن شجر زخل سرحت نخسرح كابز جبرنا يوم ركبات عوت ركب جرنا نتينا لنا مالتي لومي كلاتنا خمن نفلطو حدش بريزيدنت جيزاو من محدار تشايم الله إذا حدش جيزاوي بريزيدنت جيزاو من محدار دما مجمريا كجورو يقبو لنا كم بيت مخري إن حسبه مسزو بيت مخري بمرخاب بتدم بمسرات مالتي تدمبي تو حجي تختيلو مسزو بيت مخري بمرخنا تراخبكا توم اتخطاش زقبؤو جيزيا من محدار متعش حقاف خوينو كل زامنو خوينو كل زقبلو خوينو تبهراو حدنت كرغاغص زخيل خوينو كافت زحلفه ودقت تماهرنا زحشه سرح كنسرح نخيلولو عدل نممچچاو نمطععم بو يكالي سلازخونه كاوصاون كالي منجدلو يلنا سلازين حسب እዚ ነገር እዚ ሸለል ከይተባሃለ ክግበር ፍላይ ድማ ሕጊ እቲ ደንቢ መሰረት ገይሩ በቲ ደንቢ መሰረት ክኸይድልና ተስፋ ንገብር ማለት እዩ ክሳብ ሕዚ ከም ቤት ምኽሪ ዝጻሕፍናዮ ደብዳቤ ኣሎ ክሳብ ሕዚ ብደገ ዝመጸና ጻውዒት የለን ካብ ባዕሎም ካብቶም ፕሬዝዳንት ጊዜያዊ ምምሕዳር ትግራይ ኮይኖም ተሰይሞም ዘለው ነገር ግን ንሕና ከም ቤት ምኽሪ ጻውዒት ገርና ኣለና ምላሽ ይመጸናን ኣብ ቀረባ እዋን ግን እዚ ክኸውን ይልና ተስፋ ንገብር ብደንብ መሰረት
ክንሰርሕን መንግስትነትና ደልዲልና ንቀጻሊ ክንከይድን ዘኽእል ስለ ዝኾነ ክርከቡ ዝግብኦም ኣካላት ምርካብ ሓደ ዓብይ ጉዳይ እዩ ቶም ክርከቡ ዝግብኦምን ክማየጡ ዝግብኦምን ኣካላት ማየጥካ ሓቋፊ ዝኾነ ግዚያዊ ምሕዳር ብምጥያሽ እንድሕር ደኣ ካብቲ ዝሓለፈ ስሕተታት ተማሂርና ዝተረጋግዐ መንግስትነት ክንፈጥር ዘይንኽእል ኮይና ካብቲ ክሳብ ሕዚ ዝመጻናዮ ውድቀት ዝኸፍአ ውድቀት ክገጥመና ስለ ዝኽእል እዙይ ብውነ ክረአ ዘለዎ እዩ ኢልና ንሓስብ ምእንቲ እዙይ ኣብ ትግራይ ዘለዉ ኩሎም ውዳበታት ኩሎም ሓይልታት ፖለቲካ ትግራይ የገድሰና እዩ ዝብሉ ኣካላት ዝተወደውን ዘይተወደውን እቲ ቤት ምኽሪ ሓደ እዩ ካልኦት ሓይልታት እውን ኣለዉ ኣካል ዝቤት ምኽሪ ዝኾኑ ገና ኣካል ዝቤት ምኽሪ ክኾኑ ኣብ ከይዲ ዘለዉ እውን ኣለዉ ተናቢብካ ክግበር ዘለዎ ነገር እንተሃልዩ ሓቋፊ ሰላማዊ ሲቪላዊ ፖለቲካ ከሰጉም ዝኽእል ሓቋፊ ግዚያዊ ምምሕዳር ንኽትከል ክርከቡ ዝግብኦም ኣካላት ብኣጋ እናተረኸቡ እናተዘተየ ብፍላይ ድማ ዝቤት ምኽሪ ከም ሓደ መማእኸሊ እንኮ መማእኸሊ ንኩሎም ሓይልታት መማእኸሊ ትካል ከም ምዃኑ ምስ እዚ እናተገበረ ክኽየድ ዘለዎ ምዃኑ ድፍኢት ክገብሩ ይግባእ ንብል ኣብ ደገ ዘሎ ህዝብና እውን ዳያስፖራ ህዝብና ማለት እዩ እዚ ቤት ምኽሪ ከም ቀሊል ትካል ምርኣይ ዘይኮነ ኩሉ ኣብ ትግራይ ክህሊ ዝኽእል ድሕሪ ሕዚ ናይ መንግስትነት ጉዳይ ምስ ቤት ምኽሪ እዚ እናተማየጥካ በቲ ደንቢ መሰረት ክህሊ ዝኽእል ግዚያዊ ምምሕዳር ተኺልካ ካብ ሕሉፍ ስሕተታት ኣሪምካ ጥንካረታት ድማ ኣብልፂካ ንቐጻሊ ትግራይ ካብዙ ኣትያቶ ዘላ ጭቃ ክትወፅእ ትኽእለሉ ዕድል ምምችቻው ስለ ዝከኣል ኣብዚ ትኹረት ገይሮም ድፍኢት ክገብሩ ምስ ማሕበረሰብ ዓለም ርክባት ክሐይሉ ጸቕጢ እውን ክገብሩ ናብቲ ናይ ትግራይ ውሽጢ ዘሎ ይኹን ናብ ኢትዮጵያ ዘሎ ፖለቲካ እውን ጸቕጢ ገይሮም ካብዙ ሕዚ ዘሎ ናይ ትግራይ ውርደት ናይ ትግራይ ውድቀት ክንወፀሉ ንኽእል ዝተማእኸለ ኣካል ዝተማእኸለ ትካል ኣብዚ ቤት ምኽሪ ስለ ዝኾነ ኣብ ጎኒ ዝቤት ምኽሪ ኮይኖም እዚ ክገብሩ ጻውዒታት ክገብሩ ቃልሶም ከበርትዑ ንጽውዕ ማለት እዩ ብሓፈሻ ዝቕንያት ዝነበረና ምንቅስቃስ እዚ ብሓጺሩ እንታይ ጌርኩም ዝብል ነገር ካብ ሕዚ እንድሓርከ ከመይ ኢኹም ክትቅጽሉ ዝብል ነገር ክነብራህርህ እዩ ናይ ሎማዓንቲ መግለጺ ተጸዊዑ ዘሎ እዚ ዝምልከት ኢና ጌርና ዘለና ብውሽጢ ከም ትዝክርዎ ዝሓለፈ እውን መግለጺ ተዋሂቡ እዩ ኩሎም ናይ ቆምቲ ኮሚቴታት ናይዙ ቤት ምኽሪ ኣብ ስራሕ እዮም ዘለዉ ከም ትካል እውን ቤት ምኽሪ ኣብ ስራሕ እዩ ዘሎ ክገብሮም ዝግብኦም ነገራት ይገብረሎ እዩ ዋላ እኳ ኣብ ውጥረት ኮይኑ ኣብ ከቢድ ፈተና ኮይኑ እንተኾነ ግን ካብ ስራሕ ኣብ ኮረና ስራሕ እዩ ዘሎ ንቐጻሊ ብዝተጠናኸረ መንገዲ ስራሕቱ ከከናውን እዩ እዙይ ሚድያታት እውን እናተኸታተልኩም ኣበይ በጽሐ ዝብል ወይ ታይ ተገበረቱ ዝብል ታይ ሓድሽ ነገር ኣሎ ዝብል ንህዝቢ ክተቃልዑ ተስፋ ንገብር ማለት እዩ ተሓደ ኣብታ ናይ ጉጅለ ልኡኽ ምስ ኤምባሲታት ምስ ኣምባሳደራትን ዲፕሎማተኛታትን ይቅርታ ዝተገበረ ዝርርብ ዝምልከት በዋናነት ዶክተር ዝጠቐሰን ተሓንትን በዋናነትን ዝተለዓለት ወይ ተዘራረብናላ እታ ስምምዕ ሰላም ፕሪቶሪያ ኣፈጻጽማ ዝምልከት ዘለዎ ክፍተታት ኢና ዋና ትኩረት ጌርና ተዘራረብና ኣሎ ከምቲ ዝፍለጥ ስምምዕ ሰላም ፕሪቶሪያ ልዕሊ 2 ዓመት ገይሩ ኣሎ ተፈጻጽማ ክረአ ተሎ ግን ብጣዕሚ ድኹም ተፈጺሙ ካብ ዝበሃል ዘይተፈጸመ ዝበሃል ዝበለጸ ጎሊሁ ዝረአየሉ ብኣጠቓላሊ ክፍተት ዘለዎ ኣካይዳ ከም ዘሎ ኩላትና ንፈልጦ እዩ እዚ ትግራይ እውን ዝፈልጦ እዩ ማንም ናይ ዓለም ማሕበረሰብ እውን ዝፈልጦ እዩ እዚ ብዘይምፍጻሙ ድማ ኣብ ህዝብና ኣብ ትግራይና ኣብ ጠቕላላ ማሕበረሰብና ዝበፅሕ ዘሎ ቅልውላው ትንፈልጦ እዩ ካብ ግዜ ናብ ግዜ እቲ ናይ ህዝቢ ትግራይ መከራ ስቃይ ፀገም እናተጋደደ ካብ ግዜ ናብ ግዜ እናተወሳሰበ ይኸይድ ምህላው
زفلتي لذي توانا نايزلوخ حنت عباي أجندة زرّاب تغييرات توصلت أفصاصما سلام بريتوريا بتخكل يتفصلنا زي مقنعته استفر عليه كبيرة سيفلي ناوش تاوس أجمعتنا لو ناي تغيرنا ناي بوليتيكا هناتات مبلشاو ناي والو عاوي استواص أجري تري زمر كتب إدارة أكلاتون بتزيد لدرجة دفئت غيرهم كفت أمل لو ويلو أتبقى محيزهم عم كتتالن عم فتسامن زناورة كفتت تقرأ جنايات فرارينا وزي نسينا يتمازابلتي نام ربطهم مملاس زوله صقم حدا غير كاوسر سكادي ناي جزات حدنتنا عبد العلي تحصلات زوله حزبنا زرخو زوله سقاي لولاونتنا زي مخارو نام مرصا بتفكل نام فتحاول تفكلኛ مرصا ንምስጋር ዝግበር ዘሎ ምንቅስቃስ ሪድኩም ምዃኑ እዚኦም ክትቀሱ ይኽእሉ እዮም ኣብኡ እናሃለወት ናይ ዳግም ሕውየት ትግራይ እውን በዚ ደረጃ ከይዱ ምባል ኣይከኣለን ዓብዪ ክፍተት ዘለዎ እዩ ኢኮኖሚ ናይ ትግራይ ኢኮኖሚ ክነቃቃሕ ኣይከኣለን ክነቃቃሕ ናይ ዘይምኽኣሉ ብዋናነት ክትጥቀስ ዝኽእልቲ ናይ ሰላም ስምምዕ ፕሪቶርያ ብኣግባቡ ዘይምፍፃም እዩ ስለዚ ትግራይ ኣብ ዝሓለፈ كلتا عامتات جزاهم محدار نيرو قاتتها هالجن تفصاص ما قلت نفلتوي ولا إذا ما توصلنا كثير ما من قصة الباز هنا هاتون تفتري كلاتنا نفلتو ولا نيجي أكلاتون تزبوه وزنوره سلز هنا سلزي تحد عجي نتوزي أوزي مستوم إمباسيتات مستوم أمباسادرات مستوم ناي عالم محبرسات أكلات زرزر ميجي زكاي نالو استرادات نالو أوزي منو ما فلا ليه نافصاص مستعجم الله زيل سمون وصلوه نايت استعجم مانا مخنيات مني نازل بالجد من نوعلو مخنيات زرع على اللقمات الله بتبلى بتجن تفصاص ما دهم مخانو جد سكاي حزب تجراي لمعة حزب تجراي فتح حزب تجراي لو على النت تجراي ناي تمازالتنا قداي باقوا وكي ملسن ناو نور كي ملسن حد عقد خوي مزلو زينا حد زرزر زلعنا يزي تخالي تناي جزاوي بيت مغري غطغلالي غطايشا ناي جزاو محدار قوني كيلي غطغلال لا بتغراي ابزو قبورو ناي منقستاوي منقصاصات ناي وعل بسحيت وسيدو حلافنت قواص زغبو تكال مخانو عاوزون صبوا مرجع على بيت مخرم ملاو ترح زي كونس جدا كل اللوزبل أقام كم زلنا تردينا حدا ناي ديمقراطي ملا ما مدي تكاليز بناي تغير ناي بوليتيكا تاريخ كم زعينت بيت مخري تتعيشي قلت كلنا نقولت مالتي لازم جزاو بيت مخرزي ولا جزاو يقول لكن أبتغي اللوز بحلو وسنت بحلو بوليتيكا ودبات تصادفوا أبغى يكون له اللوز بحلو عبيت ناسي المحورات ودبات تصادفوا له كالوت ماي مويا محوراتو تصادفوا له سفيح حوافي السطفي كوينو زي تتعيش بيت مغري حزون أبالكم كنا لنا زبل حتى بزعي أو كتسالم ملسنا رخو قدي سلازي بغسالنتون حقافينتون نرجع دونك كاتو تزقبو ممكن كشي عزي تخاطتو إنها تخاطتو بزبلسة حقافينا هنا ساتفينا هنا زغدو لكنا هدما أبتنا خير قصة اللي تي جزاو بيت مري أفتنا يجزاو محدار أول أدفع وزي جزاو بيت مري نهي وعلو عبركتو كل والله تودع حيلي نيستفلا لأكلات تصادف زرايا قصة حقافي زغانا ودابعي تكالي لازم تجزاو محدار مزق جزاو بيت مخري بحوار مسرح نهزب تكاي حد أمكو من قدي أصاتفاي كونت خوينو حقافاي كونت خوينو تجزاو محدار
مزي جزاو بيت مرزي بحد مسرح ممارس زول من قد يلا نعمل شع حزنا وركاي لونسي تزنجع مس نتياشو جزي مصادو نوعلو كم كفتز وصر وين قل كاب تتعايشوا مدحري زلوا جزي قل تطنا خير يزغط زلون تجزاو محلالون آمين له مواز أي من قد نمقانون توسيدو بحد النصر احنا مسنانا نغزالون بحاور كنصرحنا زبل ملو امنة الله زي ممارس زي من قدون تغير زو سد كي خولي مالتي كاوتي عدمة بيت مخرز ملكت عدمة بيت مخري عدمة كزاو محتاج تقرأي عادي تي قصالي تناجزاو محدار عدمة نحد عامت تنوح له أو إنه لو تناجزاو بيت مري عدمة هو نحد عامت تنوح له مالتي زفت دمبي بقول تستعمل متى تمتعش دمبي جزء أوان صراح جزاو بيت مري أوان صراح جزاو محداري يلو تراهيلو بقول تستعمل متى دنجاجل لازس كوزو صح هل مسهل ስለዚህ ማዕረ ዕድሜ እዩ ዘለዎ ዝብል ምውሳዱ ጽቡቕ ከውን እዩ ኣብኡ እናሃለወ እቲ ግዜያዊ ምሕዳር ቅፅል ድዩ ማነው ሶሪ ግዜያዊ ቤት ምክሪ ቅፅል ድዩ ኣብኡ ዘለኩም ርእቶ ዝብል ዝቐረበ ሓሳብ ኣብዚ ግዜያዊ ቤት ምክሪ ብሕጊ ዝተጣየሸ ግዜያዊ ቤት ምክሪ بدمبي وصري عصبت قلتشن عصبت فديسن بحقي بدمبي استطاعش بيت مريض سيد زخون أكل مسيز فطرة خيب خواي كونن زي بيت مريض بحقي مسارت من كندي وكلنا يلو نقصالي بيت مريض كما غير خيد زبل بيجلسي بحقي بستدنبق مسارت استطاعشن خيد زلون بيت مريض زخون أكل أو زخون أوان سلزي دلي وي سلزي دلي ناس بيت مخرج زغسلولو وي زي غسلولو هنات بسم الله سلزي بناية تقراينا حقي استطاع شيء بناية تقراينا حقي دما نصرح زول بيت مخرج نغسلون بزي زغسل بيت مخرج كون سلزي بحقي استطاع شيء سلزخونه زخونه أكل أفضل يجزي زدلي زغورو عينت ጊዜያዊ ቤት ምክሩን ከም ዘይኮነ ምርዳው ጽቡቕ እዩ እዚ ጊዜያዊ ቤት ምክሪ እዚ ምስ ጊዜያዊ ቤት ምክሪ እዚ ምስራሕ ዝበለጸ ቅቡልነት ይህልዎ ዝበለጸ ዕውትነት ይህሉ ዝበለጸ ናይ ትግራይ ተረባሕነት ይረጋገጽ እምበር ብካሊእ ዘምሶ ሳዕቤን የለን እንዲያውም እቲ ሳዕቤን ዝኸውን مز ጊዜያዊ ቤት ምክሪ እዚ ክሰርሕ ትሄደሉ ሓይሊ እንተሃልዩ እቲ ከይዲ ከይዲ ወፂቱ ጽቡቕ ከም ዘይኸውን ጥርጥር የብሉ ኣብኡ ዘሎ ሓይሊ ኣብኡ ዘሎ ማሕበረሰብ ቀሊል ማሕበረሰብ ኣይኮነን ዳርጋ ኣብ ትግራይ ኣለዉ ዝበሃሉ ውዳበታት ኣብዚ ቤት ምክሪ ዘለዉ ስለዚ ምዞም ውዳበታት እዚኦም ስራሕ ይዕውተካ ዕላማኻ ይሳቕዕ ኣለኻ ስራሕኻ ይፋጥነልኻ ክትግበር እውን ምቹ ኩነታት ይፈጥረልኻ ይድግፈካ በዚ ደረጃ እዚ እዩ ክረአ ዘለዎ እቲ ቤት ምክርና ብሕጊ ዝተጣየሸ ስለዝኾነ ኣብ ዝኾነ እዋን ኣብ ሕቶ ዝኣቲ ቤት ምክሪ ከም ዘይኮነ ምርዳው ጽቡቕ እዩ ዝብል ሓሳብ ንምሃብ ያው ዝሓለፈ እውን ከም ዝረኽሞ ቆምቲ ኮሚቴታትና ኣብ ሰፊሕ ናይ ስራሕ ምንቅስቃስ ምህላዎም ንህዝብና ንኩሉ ማሕበረሰብና መብርሂ ዝተሃበሉ ኩነታት እኒአው ናይዞም ቆምቲ ኮሚቴታት ዋና ስራሕን ተግባርን ኣፈጻጽማ ትልምን መደባትን ጊዜያዊ ምምሕዳር በአግባቡ ይፍጸሙ ምህላዎም ምክትታልን ምቁጻርን ስለዚ እዚ ሕዚ ዝጣየሽ ዘሎ ጊዜያዊ ምምሕዳር ሕዚ ትልሚ ምውፃእ ጀሚሩ ኣሎ ናይ ቀጻሊ ሰለስተ ወርሒ ትልሚ ምውፃእ ጀሚሩ ኣሎ ናይ ቀጻሊ 2018 ዓመተ ምህረት እውን ትልሚ ክወፅእ እዩ እዞም ትልምታት እዚኦም ናብ ጊዜያዊ ቤት ምክሪ
ትግራይ መጽኦም ክጸድቁ እዮም ምስ ጸደቁ ድማ ትግዚያዊ ቤት ምክሪ ብቆምቲ ኮሚቴታት ኣቢሉ ዝርዝር ክትትልን ቁፅርን ከካይድ ስለዚ ዝተዓወተ መደብ እንታይ እዩ ዝወደቀ መደብ እንታይ እዩ ንምንታይ ወዲቁ መን ይውዲቅዎ ተሓታቱ ኢኻ እንታይ ዓይነት ተሓታትነት ሕጋዊ ድዩ ምምሕዳራዊ ድዩ ፖለቲካዊ ድዩ ተሓታትነት እውን ብዘረጋግፅ መንገዲ እናተኸታተሉ እናተቆፃፀረ ክኸድ ስለዚ ዝገብር ተሎ ናይቲ ግዜያዊ ምምሕዳር ትልሚ ኣፈጻጽማ እዩ ዝከታተል ዝቆፃፀር ስለዚ ዓብዪ ሓገዝ ይኾነሎ ነቲ ግዜያዊ ምምሕዳር ማለት እዩ በይኑ ዝከታተሎ ዝቆፃፀሮ ስራሕ ዘይኮነስ ትልሚ ውፅኢ ናብ ተግባር ኣቲ ናብ ተግባር ዝኣተወ ካቢነ ኣባላት ድማ ኣፈጻጽሞኦም ቤት ምክሪ ይከታተሎ እንታይ ማለት እዩ ንዕውትነት ትልምን መደብን ግዜያዊ ምምሕዳር ግዜያዊ ቤት ምክሪ ቀትርን ሌትን ይሰርሕ ማለት እዩ ክዕወት ይገብር ዝዕወተ ቢሮ እንተሃልዩ ዝዕወተ ትካል እንተሃልዩ ምስጋና ይወሃቦ ፕሮሞት ይግበር ዘይዕወተ ተልዩ ይድገፍ ተደጊፉ ዘይድገፍ ሴክተር ተሃልዩ ድማ ተሓታትነት ይረጋገጽ እዚኣ ንመን እያ ትጠቅም በዋናነት ንህዝቢ ትግራይ ትጠቅም እቲ ናይ ቼክ ኤንድ ባላንስ ናይ ቁፅፅርን ክትትልን ስራሕ ብኣግባቡ ክኸይድ ኣፈጻጽማ መደባት ክቕልጥፍ ተሓታትነት ከም ዘለዎ መልእኽቲ ብዘለዎ መንገዲ ክስራሕ ይጠቅም ኣብኡ እናሃለዎ እውን ግን እቲ ግዜያዊ ምምሕዳር ተጠቃሚ እዩ በይኑ ዝገበሮ ክትትልን ቁፅፅርን ኣብ ገለገሊ እውን ዘይከርክበሉ ስለ ዝኽእል እቲ ቤት ምክሪ ተቆፃፂሩ ተኸታቲሉ እቶም መደባት ዕውት ክኾኑ ዘግብር መንገዲ ስለ ዝኽተል ኣብዚ ዘሎ እውን ወሳኒ ብፅሒት ወሳኒ ተራ ዘለዎ ጉዳይ ስለ ዝኾነ በዚ መንገዲ እዚ ይክረአ ዘለዎ እቲ ቤት ምክሪ ቀሊል ሓላፍነት ዘለዎ ብቀሊሉ ዝረአ ትካል ከም ዘይኮነ ብደንቢ ምውሳዱ ቀሊል እዩ ዝመስለኒ ኣብቲ ምዝርራብ እንታይ እዩ ትግብረ መልሲ ናይቶም ዘዘራርኩሞ ኤምባሲታት ኣምባሳደራት ዝበልኩሞ ሓሳብ ኣሎ እቲ ምይጥና ብጣዕሚ ዕውት እዩ ነይሩ እንታንተ ዶክተር ደጀን ዝበሎ ብጣዕሚ ዕውት እዩ ነይሩ እቲ ምይጥና ኣብ ሕድሕድ ነጥቢ ዘለዎም ሕቶታት እውን እናልዕሉ ግልፂ ኮነሎም ዝግባእ ነገር እውን እናሓተቱ ዝርዝር ምይጥ ኣካይድና ኢና ኣብዚ ምንም ኣፈላላይ ዝተፈላለናሉ ነጥቢ የለን ትክክል እዩ ተቕርቦ ዘለኹም ሓሳብ ትክክል እዩ እዚ ትካል እዚ ሓደ ዓብዪ ናይ ዲሞክራሲ ኤክሰርሳይዝ መግበሪ ትካል እዩ ተቐፃሊ ህዝቢ ትግራይ ባዕሉ ዝመረፆ ቤት ምክሪ ባዕሉ ዝመረፆ መንግስቲ ክሻዕ ዘሎ መማረፂ እዚ ቤት ምክሪ እዚ ኣጠናኺርካ ምቕፃል እዩ ድሓር ኣብ ቀፃሊ መረፃ ህዝቢ ትግራይ ባዕሉ ዝደልዮ መንግስቲ ምስ መሰረተ ግዜያዊ የድሊ ግዛዕ የድሊ መሰጋገር ግዜ ሕዚ ናይ መሰጋገር ስራሕ እዩ ዝስራሕ ዘሎና ኣብዚ ዘለዎም እምነት ዓብዪ የግዳስ ግዜ ወሲድኩም ብእዋኑ ክጣይሽ ነይርዎ ዝብል ሓሳብ እዮም ዘልዕሉ ትኽክል እዩ ኮን ነይርዎ ግን ኣይኮነን ሕዚ ምስ ኮነ ግን ኣጠናኺርካ ምቕፃል ዝብል ዓብዪ ምርዳእ ኢና ጌርና እቲ ግብረ መልሲ እውን ጽቡቕ እዩ ክሳብ ሕዚ እቶም ንሪኦ ዘለና ምልክታት ጽቡቕ እዩ ምስቲ ቤት ምክሪ ሓቢሮም ንምስራሕ ዘርእይዎ ዘለዉ ድልውነት ብጣዕሚ ዝለዓለ እዩ ስለዚ እውን ብሓደ ቀኒና ኢና ሕዚ እውን ልኡኻት ፅባሕ ድሕሪ ፅባሕ እውን ዝመፁ ልኡኻት ከም ዘለዉ እውን ዝበፅሐና መልእኽቲ ኣሎ ስለዚ ምሳና ክዘራረቡ ድሌት ይርአዩ ኣለዉ ጀሚሮም ኣለዉ ብቐፃሊ ድማ እዚ ኣጠናኺርና ዘይንቕፅለሉ ኢና ባዕልና ከም ቤት ምክሪ እውን እቲ ዝገበርናዮ ምይይጥ ዝገበርናዮ ርክብ እንታይ ውፅኢት የምሰሎ ዝብል እውን ዝከታተል ኣካል እውን ነፂርና ቀሚጥና ክትትል እውን ይግበረሉ ኣሎ ማለት እዩ ስለዚ እቲ ዝገበርናዮ መድረክ እውን ፅቡቅ እዩ ዕውት እዩ ክሳብ ሕዚ ንሪኦ ዘለና ምልክት እውን ብጣዕሚ ፅቡቅ እዩ ተጠናኺሩ ከም ዝቕፅል እውን ስኡልና ንፅበ ኣይኮናን ሕዚ እውን ስራሕ ይጠልበና እዩ ክንሰርሕ ኢና ሕዚ እውን ጥብቕ ዝበለ ክትትል እናገበርና ርክብና ክሰጥም ንህዝቢ ትግራይ ኣብ ዝጠቕሙ ኣጀንዳታት ዓለም ለኸ ማሕበረሰብ ድጋፍ ክህብ ተፅዕኖ ከዕርፉ
የፌደራል መንግስት ይሁን ካልኦት ዝምልከቶም አካላት በዘቢልና ስራሕ ተናገር ንምግባሪና ንሰርሕ ዘለና ዝብልዩ ምስ ዝተኸበሩ ፕሬዚደንት ጊዜያዊ ምምሕዳር ትግራይ ርክብ ምፍጣር ዝምልከት እቲ ግዜ ሓፂር እዩ ግልፂ እዩ ይኹን እምበር ከም ናህና እምነት እዚ ዝተወደበ ሓይሊ እዩ ብሕጊ ዝተጣየሸ ትካል እዩ ኣቐዲሙ ምይጥ ክግበር ዝነበረ እውን ምስ ቤት ምክሪ እዩ ኢልና ኢና ንኣምን ንኩሉ ረብሓ ናይ ህዝብና ረብሓ ይኹን ናይ መደባትና ፈፃፅማ ረብሓ ይኹን ምስ ዓለም ለኸ ማሕበረሰብ ዘለወና ርክብ ዝበለፀ ክጠናኸር ንምግባር ይኹን ብዝኾነ መለክዒ ምዚ ጊዜያዊ ቤት ምክሪ እዚ ምስራሕ ጠቃሚ ኢልና ኢና ንኣምን ተግባሩን ስለ ዝረአናዮ ማለት ይኹን እምበር ክሳብ ሕዚ ዝገበርናዮ ርክብ የለን ተንራኸብ ፅቡቕ ነይሩ ዝብል ወሲድና ካብኡ ከም መመራርሓ ጊዜያዊ ቤት ምክሪ ገምጊምና ተፀበናዮ ይኮነን ግዜ ወስዶ ኣሎ ስለዚ እንታይ ንግበር ዝብል ዘቲና እምበኣር ናይ ክብሪ መፀዋዕታ ንግበር ንዝተኸበሩ ፕሬዚደንት እዚ ቤት ምክሪ ኣመራርሓ ሓበራዊ መድረክ ፈጢርና ኣብ ናይ ትግራይ ኣጀንዳ ኣብ ናይ ጊዜያዊ ምምሕዳር ኣወቃቅራ ኣብ ሓቋፋይነቱ ኣሳታፋይነቱ ኣካይዱ ዝምልከት እዚ ቤት ምክሪ እውን ይምልከቶ ጥራሕ ዘይኮነስ ሓላፍነቱ ስለ ዝኾነ ናይ ክብሪ መፀዋዕታ ንግበር ኢልና ያው ደብዳቤ ፅሒፍና ኣለና ናይቲ ደብዳቤ መልሲ ያው ንፅበ ኣለና ማለት እዩ ኣብ ቀረባ ግዜ መልሲ ክንረክብ ኢና ዝብል እምነት ኣለና ስለዚ እሱ ኢና ንፅበ ዘለና በዚ መንገዲ እንተዝውሰድ ዝብል ሓሳብ ንምሃብ ማለት ሞኬኑ ኣለኹም እዚያ ኣነ ኣክልን ሞ ዝተረፈ ዶክተር ብወሰናይነት ዝተለዓለ ሕቶታት ሓደ ብሓደ ተላዒለን እየን ቅድመይ ኣቶ ሞገስ ብዝግባእ ኣድሬስ ገይርዎን እዩ ሓደ ምስ ናይ ፌደራል መንግስቲ ዝገበርኩም ወዘተ ኣብ ምንታይ ዘድሃበ እዩ ዝብል ሕቶ ነይሩ ተመሳሳሊ እዩ ኣብዚ ሕዚ ሰዓት ናይ ትግራይ ጊዜያዊ ምምሕዳር ዕድመ ምስ ምብቅዑ ተታሒዙ ዳግመ ተኸላ እንትግበር ሓደ ናይ ባዕሉ ብፅሒት ዘለዎ ኣካል ስለ ዝኾነን ቅድም ኢሉ እውን ኩላትና ከም እንዝክሮ ናይ ኢሜይል መፀዋዕታ ከምኡ ዝኣመሰሉ ካልኦት ነገራትን እውን ይግበር ስለ ዝነበረ ሓደ ናይ እዞም ከምዚኦም ዓይነት ተግባራት ትግራይ ፖለቲካዊ ሓይልታት እናሃለውዎ ትግራይ ፖለቲካዊ ሓይልታት ተረዳዲኦም ዝፈጠርዎ ቤት ምክሪ እናሃለዎ ጊዜያዊ ቤት ምክሪ ንብሎ ዘለና ካልኦት እውን ዝምልከቶም ዝተወደቡ ኣካላት እናሃለው ብኢሜይል ወዘተርፈ ኢልካ ፕሬዚዳንቱ ንምሻም ዝግበር ከይዲ ነቲ ህዝቢ ዲስግሬስ ምዃኑ ኣብ ትግራይ ንዘለው ሓይልታት ፖለቲካ ብምልኦም ዲስግሬስ ምዃኑ ንዞም ኣካላት እዚኦም ዝፈጠርዎ ጊዜያዊ ቤት ምክሪ እውን ተመሳሳሊ ከምኡ ዲስግሬስ ምዃኑ ከምዘየኽይድ ዝኸይዱ እዚ ሓደ ካብቶም ዝተዛተናሎም ኣጀንዳታት እዩ ካልኣይ ሕሉፍ ስሕተት ንዘይምድጋም ክድገም ከም ዘይብሉ ኣብ ትግራይ ክህሊ ዘሎ ጊዜያዊ ምምሕዳር ብጣዕሚ ንኩሉ ኣካላት ዝሓቆፈ ክኸውን ከም ዝግባእ እንተኾይኑ ምስዙ ቤት ምክሪ ብምዝታይ ክኾን ከም ዘለዎ ዋላት ፕሬዚዳንት ዝሽዎም ዋላት ካሊእ ነገር ዝግበር ምስ ቤት ምክሪ ብምዝታይ እንተኾይኑ ዝሐሸ ኣብ ትግራይ ናይ ኮንፊደንስ ቢልዲንግ ሜካኒዝም ዝሐሸ ዝበሃል ትካል እዚ ቤት ምክሪ ብምዃኑ ኣብዚ ትኩረት ክግበር ከም ዘሎ ብቐሊሉ ሸለል ክበሃል ከም ዘይብሉ ካብቲ ናይ ፕሪቶሪያ ስምምዕነት ኣፈጻጽማ እውን ካብ ናይ ፖለቲካ ንኣፍ ተባሂሉ ዝዝረብ ዘረባ ወፃእ ብሓቂ ብልቢ እዚ ስምምዕነት እሱ ኣብ እዋኑ ክፍጸም ከም ዝግባእ ተመዛበልቲ ክምለሱ ከም ዘለዎም
ግዛታው ሓድነት ክረጋገጽ ከም ዘለዎ ቀልጢፍና ናብ መረጻ ክንሸግር ከም ዘለና ቀድሚ ናብ መረጻ ክንሸግር ተኾይና ቅድሚ መረጻ ምግባር ዘሎ ቅድመ መረጻ ምድላዋት ክግበር ካብ በህዚኡ ከም ዝግባእ ክስራሕ ከም ዝግባእ ነዚ ጉዳይ እዚ ናይ ኤሌክሽን ኢንፍራስትራክቸር ወዘተርፈ ትግራይ ዘሎ ዓኑ ነው ዝበለ ስለ ዝኾነ ንሱ ነገር ተሓሳቢ ክግበር ከም ዘሎ ካብ በህዚኡ ስለዚ ካብ ልቢ ጉዳይ ትግራይ ንምፍታሕ ዝግበር ምንቅስቃስ ክሳብ ሕዚ ከም ዘይንርኢ ዘለና እሞ እዚ ንምግባር ግን ዝደልደለ ህዝቢ ዝቕበሎ ሓቋፍ ዝኾነ ጊዜያዊ ምምሕዳር ምትካል ስለ ዘድሊ እዚ ጉዳይ ንሱ ናይ ህዝቢ ትግራይ ናይ ሰልፍ ዲተርሚኔሽን ወይ ናይ መሰር ርእሰ ውሳነ ናይ ሞራል ሕቶ እውን ናይ ፖለቲካ ሕቶ እውን ስለ ዝኾነ እዚ ጉዳይ እዚ ትኩረት ዝገበረ ስራሕ ክስራሕ ከም ዝግብኦ ዘይተረጋግዐት ትግራይ ኣብ ዘላትሉ ዝተረጋግዐ ካሊእ ከባቢ ክህሊ እዩ ካብዚ ከባቢ ምሕሳብ ትኽክል ዘይምዃኑ ካብቶም ንኩሎም ዘልዕልናዮም ኣጀንዳታት ብተመሳሳሊ ዘልዕልናዮ እዩ ማለት እዩ እዚ እውን ስለዚ እዚ ነይሩ ምስ እዚ ተታሒዙ ካሊእ ስጋኣት ኣለኩም ዶ ዝብል እውን ሓዱሽ ፕሬዚደንት ግዝያዊ ምምሕዳር ትግራይ ኣፍልጦ እንተዘይህዎ ንዙ ቤት ምኽሪ ስጋኣት ኣለኩም ዶ ዝብል ሕቶ እውን ተላዒሉ እዩ ናይ ሕጊ ስጋኣት ኣይብለናን ከምቲ ዓንተወ ዝተባሃለ እዩ ናይ ሕጊ ስጋኣት ናይ ደንቢ ስጋኣት ኣይብለናን ከም ቤት ምኽሪ ብዝግባእ ዕድሚኡ ሓፂር ኮይኑ እምበር ዓመታት ቃልስና ተገበረሉ ዝመፀ ሕቶ ቤት ምኽሪ ስለ ዝኾነ ቤት ምኽሪ ድማ ፖለቲካዊ ማእኸል ስለ ዝኾነ ናይ ተዓዲ ኣለውን ትብሎም ታብሄር ኣለውን ትብሎም ሓይልታት ኩሎም ተኣኪቦም ዝዝትዩሉን ዝውስኑሉን ጉዳይ ስለ ዝኾነ እዚ ጉዳይ እዚ ቤት ምኽሪ እዚ ካብ ዝጣየሽ ሓፂር ዕድመ እዩ ግን ዋላ ኣብቲ ሓፂር ግዜ እውን እንተኾነ ናይ ቤት ምኽሪ ናይ ሕጊ ክፍተትን ስጋኣትን ክህልዎ ተገይሩ ኣይኮነን ተጣይሹ ማለት እዩ ስለዚ ናይ ሕጊ ናይ ደንቢ ናይ ድንጋገ ስጋኣት ኣይብልናን ካብኡ ወፃእ ዝመፅእ ካሊእ ዓይነት ናይ ሓይለ መልጢ ተግባራት ኣይህልን ኢልና ግን ውሕስና ክንህበ ይንኽእል ክሳብ ሕዚ ዝኸይድ ዘሎ ንሪኦ ዘለና ጉዳይ እውን ቅድሚ ሕዚ ኣብ ዝሓለፈ ጉባኤ ናይቲ ቤት ምኽሪ ዝወፅእ ሓደ ሞሽን ነይሩ እዚ ብማህተምና መንጠልካ መሓውር መንግስቲ ምፍራስ ዝግበር ዘሎ ተግባር ጠጠው ክብል ከም ዘሎ እቲ ቤት ምኽሪ ዘውፅኦ ሞሽን ነይሩ ተመሳሳሊ ሕዚ እውን ከምዚኦም ዓይነት ምንቅስቃሳት ከይህሉ ዝተረጋግዐ መንግስትነት ክህሊ ዝሰርሕ እውን ክኸውን ብኣግባቡ ሓላፍነቱ ብዝግባእ ዝዋፃእ እዚ ክኸውን ተኾይኑ ድማ ሓቋፉ ክኸውን ንኩሎም ሓይልታት ዘካተተ ክኸውን ዝሓቆፈ ክኸውን ቅቡልነት ዘለዎ ክኸውን ተኣማኒ ክኸውን እዚ ንምግባር ዘኽእሎ እውን ስራሕቱ ዝከታተል ዝቆፃፀር ክድግፈው ዝግብኦ ክድግፍ እቲ ብደንቢ ተጣይሹ ዘሎ ቤት ምኽሪ ክሰርሕ ንዴሞክራሲያዊ መትከላት ተገዛእ ምዃን ንደንብታትን ሕግታትን ናይ ባዕልኻ ተገዛእ ምዃን ኣድላይ እዩ ማለት እዩ ንሞራል እቲ ህዝቢ እውን ተገዛእ ምዃን ንሞራል ንታሪክ ንስነ ልቦና ናይቲ ህዝቢ እውን ተገዛእ ምዃን እውን ካሊእ ጉዳይ ስለዚ ብሓይለ መልጢ ዝመፅእ ነገር ውሕስና ክንዎ ይንኽእል ነገር ግን ብሓይለ መልጢ ቤት ምኽሪ ምፍራስ ከዓ ዝህልዎ ኮንሲኩዌንስ ምርዳእ ድማ ኣድላይ ይኸውን ማለት እዩ ካሊእ ፖለቲካዊ ሓይሊ ካብ ካሊእ ዓዲ ክነምፀሎ ይንኽእልን እዚ ህዝቢ ካብ ካሊእ ዓዲ ክነምፀሎ ይንኽእልን እዚ ብሄር ናይ ባዕሉ ይብቁዕሰ ይብቁዕስ ናይ ባዕሉ ሓይልታትን ትካላትን ኣለዉ እዞም ትካላት እዚኣቶም እዮም እቲ ዝድለ ነገር ክገብሩ ዝግብኦም ስለዚ እዚ ኢቱ ትኩረት ክወሃቦ ዝግባእ ኢልና ንሓስብ እቲ ካሊእ ዓብዪ ነገር ካብቶም ወግዕታት ናይ ፖለቲካ ትግራይ ዲሚሊታራይዝ ክግበር ከም ዘለዎ እውን ናይ ኩሉ ስምምዕ እዩ ዕጡቕ ፖለቲካ መጀመርያ ናይ ባዕሉ ህዝቢ እዩ ዝበልዕ ቅድሚ ናብ ካሊእ ምውፅኡ ናይ ባዕሉ ህዝቢ በሊዑ እዩ ናብ ካሊእ ክኸይድ ዝኽእል ዕጡቕ ፖለቲካ ኣብ ዝኾነ ይኹን ዓዲ ፍትሒ ከስፍን ሰላም ከምፅእ ልምዓት ከምፅእ ሕቶ ህዝቢ ክምልስ ርኢና ይንፈልጥን ዕጡቕ ፖለቲካ ህዝቡ እዩ ዝበልዕ ኣብ ትግራይ ካብ ግዜ ናብ ግዜ እናመፀ እናማዕበለ ዝመፀ ንሪኦ ዘለና ነገር ድማ ንሱ እዩ ስለዚ ፖለቲካና ናብ ስልጡን ሲቪላዊ ፖለቲካ ክሻገር እንተ ደኣ ኮይኑ እዞም ከምዚኦም ዓይነት ዝኣመሰሉ ትካላት ዴሞክራሲ ክጠናኸሩ ስለ ዝግባእ ዓቕሙ ኣብቲ ህዝቡ እዩ ማለት እዩ ዓቕሙ ካብ ባዕልና ብዝመፅእ ናይ ህዝቢ ሕቶ ተሸኪምካ ናይ ምቅላስ ጉዳይ ዝኾነ ውሕስንኡ ማለት እዩ ስለዚ ኣብ ቅድሚ ዕጥቂ
أب قدمي عدك زحاز حيلي كجبر زخل قالسي كلتا مجد تراح يزلو وي فتصم سلامة وتقالاسي انتل كام هدامي عين تل كاد ما تودي بكام القلاسي واقاونا خفل كان تخنا سلازي كاوزي زحالفون كمتو افتنفت نسمعه زلنا زمسلو من قد خمر زخل حيلون كبرا خاتي خيل عطق بوليتيكا بزللو نسو يزمت سلازي زي كيخون از بيت مخري حدا غارانتي ناي تግራይ ፖለቲካ ሲቪል ንخኸውን ናይ ትግራይ ፖለቲካ ትካላው ንخኸውን ሓቋፍ ንخኸውንን ከምቲ ኩሉ ግዜ ንብሎ ክሰርሕ ዝኽእል ፖለቲካን ምምሕዳር ንኽህልወና እንተዳ ኮይኑ ትናይ መጀመርያ እንተ እንኮን እዞም ሓይልታት ፖለቲካ ሓሳቦም ዝስምዓሉን ከም ተጋሩ ኩላትና ንእከበሉን ገዛ እዩ ዘድልት ናይ ፖለቲካ ማእኸል እዩ ዝመጽ ዘሎ እዚ ምንካ مبالن كاب حق وصا زخونه ነገር ምግባርን ውጽይቱ ጽቡቅ ኳን ከም ዘይኽእል ርዱይ ማለቲ ካልእ በዝርዝር መልስዎ ስለ ዝኾነ ናው ደጊመ ኻአተ ይደልን ስለ ዝነበረና ጻንሒት ከነመስግን እንደልይ